سلام كبرات تخاتلتي داسنا اكسترا حجاب استدالو زيناتات اب تግራይ حج ወነበርቲ ዳግማይ ምዝንባል አጋጢሞም ከም ዘሎ ምግላጹ ኢትዮጵያ ኣብ ትሕቲ ፕሮግራም ዓለም ለኸ ተካል ገንዘብ 2 ቢልዮን ዶላር ልቃሕ ምሕታታ ምንጭታት ምሕባሮም አባላት ፍሉይ ኃይል ክልል አምሓራ ዳግም ንምውዳብ ይስራሕ ከም ዘሎ መንግስቲ ትክልል ምፍላጡ ቀዳይ ሚኒስትር ኢትዮጵያ አብይ አሕመድ ንቀዳሚት ሚኒስትር ዓዲ ጣልያን ጆርጂያ ሜሎንን ንፕሬዝዳንት ሶማል ሐሰን ሼክ መሐሙድን ተቀቢሉ መዘራቡን ሰሜን ኮሪያ ፈተነ ሓደ ፍሉይ ዝኾነ ሚሳኤል ጌራ ምህላዋ ምግላጹን ካለን ዘጠቃለለ ክኸውኒው ኣብዛ ቻነል ድማ ናይ ወትሪ ተኸታተልትና ምዃን ሰብስክራይብ ክትገብሩን ነተናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ትግራይ ዝሓለፈ ቀረባ ሶምናት ዘይስሩዕ ኃይልታት አምሓራ ብዓሰርታት ኣሽሓት ዝቆጸሩ ነበርቲ ማይ ጸብርን ከባቢኡን ናብ እንዳባጎና ከም ዘፈናቀልዎም ሰራሕተኛታት ረድኤት ውድብ ሕራት ሃገራትን ናይ ዓይን መሰኻኽርን ሓቢሮም ኣብ ከባቢ እንዳባጎና ካብ ዝርከቡ ሰራሕተኛታት ሰብኣዊ ረድኤት ከሳብ ትማለ ብሓፈሻ ኣስታት 10,000 መራሕቲ ስድራ ብድምር 47,000 ነበርቲ መዝጊቦም ከም ዘለዉ ገሊጾም ዝወዝሑ ካብቶም ተመዛበልቲ ካብ 3 ወረዳታት ጸለምቲ ዝመጹ ምዃኖም እቲ ዝተረኽበ ሓበሬታ የመልክት ኣብ ሰሜናዊ ምዕራብ ትግራይ ዝርከብ ከባቢ ማይ ጸብሪ መስከለል አምሓራ ዝዳወብ ኮይኑ እቲ ኩናት ካብ ዝጅምር ኣብ ዝተፈላለዩ እዋናት ሓሊፉ ኣብ ኢድ ኃይልታት አምሓራ ክወድቕ ጸኒሕዩ ኩናት ትግራይ በሰላማዊ መንገዲ ንምፍታሕ ኣብ ወርሒ ሕዳር ተኹስ ደው ምባል ስምምዕ እኳ እንተተፈረመ መስከለል አምሓራ ኣብ ዘዳወቡ ከባቢታት ኣብ ልዕሊ ተጋሩ ዝፍጸሙ ዘለዎ ገበናት ደው ከም ዘይበሉ ጸብጸባት ይሕብሩ ማዕከን ዜና ኣሶሺየትድ ፕሬስ ነተሓድሽ ምምዝባል ኣመልኪቱ ኣብ ዘቕረቦ ጸብጻብ ካብ መጀመርታ ወርሒ መጋቢት ጀሚሩ ካብ ማይ ጸብሪ ካብ መረበቶም ዝተፈናቀሉ ኣስታት 47,000 ሰባት ናብታ በግምት 55 ኪሎ ሜትር ንሰሜን ርሒቃ እትርከብ ከተማ እንዳባጉና ከምዚ ኸዶ ዝረአዮ ኣሃዛት ውድብ ሕራት ሃገራት ጠቂሱ ሓቢሩ እቲ ጸብጻብ ነበርቲ ካብ ማይ ጸብሪ ዝሃደሙ ኃይልታት አምሓራ ኣብ ልዕሊኦም በደላት ስለ ዘውረዱ ምዃኑ ይገልጽ እቶም ተመዛበልቲ ናብ ማእከል ምዕቆብ እንዳባጉና ካብ ዝመጹ ንድሓር ዝበጽሖም ሓገዝ ከም ዘየለ እቶም ሰራሕተኛታት ረድኤት ወሲኾም ገሊጾም እቶም ናብ እንዳባጉና ከባቢ ዝተመዛበሉ ሰባት ቅድሚ ሕጂ ብውድብ ሕራት ሃገራትን መንግስቲ ኢትዮጵያን ንስደተኛታት ኤርትራ ብዝተሃንጸ መጽለልዮም ተዓቂቦም ዝርከቡ እንተኾነ እቲ ማእከል ኣብ እዋን ኩናት ዕንወት ከም ዝወረዶ ጸብጻብ ኣሶሺየትድ ፕሬስ የመልክት ኣብ ዝቐረበ እዋን ናብቲ ማእከል ዝበጽሐ ሰራሕተኛ ረድኤት ኣብኡ ዝነበረ ኩነታት ኣዝዩ ሕማቕ ምዃኑን ቁጽሪ ሰባት ድማ ካብ መዓልቲ ናብ መዓልቲ እናወሰኸ ይኸይድ ከም ዘሎን ገሊጹ IOM ከምኡ ድማ ቀይሕ መስቀል ውሱን ተንቀሳቓሲ ኣገልግሎት ሕክምና ይገብሩ እኳ እንተሃለዉ እኹል ከም ዘይኮነን ብፍላይ ድማ ሕዱር ሕማማት ዘለዎም ተመዛበልቲ ኣብ ሓደገኛ ኩነታት ከም ዝርከቡ እቲ ሽሙ ዘይተገልጸ ሰራሕተኛ ረድኤት ኣረዲኡሎ ንሱ ወሲኹ ከም በዓል አንቲባዮቲክስ ዝኣመሰሉ ኣዝዮም ኣገደስቲ መድሃኒታት ሕጽረት ከም ዘለዎን ወሲኹ ሓቢሩ ኣብ ቀረባ እዋን ካብ ማይ ጸብሪ ተመዛቢሎም ኣብ መዕቆቢ ኣጽልዮም ዝነበሩ ሰባት ንኻልኣይ ግዜ ከም ዝተመዛበሉን ኣብ ምዕራባዊ ክፋል ትግራይ ካብ ዝነብሩሉ ገዛውቲ ተፈናቂሎም ኣብኡ ኣጽሊሎም ከም ዝነበሩን ገሊጹ ኃይልታት አምሓራ ንምዕራብ ትግራይ ኣብ ምጅማር እቲ ኩናት ከም ዝተቆጻጸርዎ ዝፍለጥ ኮይኑ ኣሽሓት ተጋሩ ካብቲ ከባቢ ብሓይሊ ድሕር መስጓጎም ብመንግስቲ ኣሜሪካ መጽናት ዓሌት ፈጺሞም ተባሂሎም ከም ዝተኸሰሱ ዝዝከር እዩ ይኹን እምበር ኃይልታት አምሓራ ኣብ ከባቢ ማይ ጸብሪ ምዕዳል ሰብኣዊ ረድኤት ምዕጋቶም ከም ዝቐጸሉ ሰራሕተኛታት ረድኤት የመልክቱ ገለ ነበርቲ ድማ ኣብቲ ከባቢ ብቐጻሊ ቅትለት ይፍጸም ከም ዘሎ ይዛረቡ ብፍላይ ኣብ ክልል አምሓራ ናዕብታት ካብ ዝብገስ ጀሚሩ እቲ ኩነታት ከም ዝተጋደደን ብገምጋም መዓልታዊ 150 ስድራ ቤታት ነበርቲ ካብ ማይ ጸብሪ ይስጎጉ ከም ዘለውን ገሊጾም ኢትዮጵያ ኣብ ትሕቲ ናይ ተሃድሶ ፕሮግራም ኣስታት 2 ቢልዮን ዶላር ንምልቃሕ ምስ ዓለም ለኸ ትካል ገንዘብ ወይ IMF ተዘራረብ ከም ዘላ ነቲ ጉዳይ ቅርበት ዘለዎም 4 ምንጭታት ጠቂሱ ኣገልግሎት ዜና ሮይተርስ ሓቢሩ ድሕርቲ ፕሮግራም ዝሓተቶ ካብ ናይ ዓለም ለኸ ኣለቃሕቲ ዘሎ ብጽሒት 500 ሚእታዊ ዝኸውን መጠን ዓለም ለኸ ትካል ገንዘብ ናይቲ ሃገር ዕዳ ዘላቕነት ንምግምጋም ይሰርሕ ከም ዘሎ እቶም ሽሞም ክግለጹ ዘይደለዩ ነቲ ሓበሬታ ብውልቀት ደረጃ ዝሃቡ ምንጭታት ሮይተርስ ገሊጾም ኣብቲ ቀዳማይ ትንታነ ዕዳ ዓለም ለኸ ትካል ገንዘብ ኢትዮጵያ ከሳብ 2026 ናይ 6 ቢልዮን ዶላር ፋይናንሳዊ ክፍተት ክህልዋ ከም ዝኽእል መቕማሩ ብመሰረት ነቲ ልዝብ ቀረባ ዝኾነ ክልተ ምንጭታት ዝተገልጸ ኮይኑ እቲ ኣብ ዝርብ ዘሎ መጠን ገንዘብ ኣብ ምርካብ እንተተዓዊታ እቲ ሃገር ኣብ ውሽጢ እዚ ግዜ ኣስታት ናይ 4 ቢልዮን ዶላር ክፍተት ክትሽፍን እዩ ዘለዋ ዓለም ለኸ ትካል ገንዘብን ባንኪ ዓለምን ናይ ዝእዋን ዝኣኺቦም ኣብ ዋሽንግቶን የሳልጡ ኣብ ዘለውሉ እዋን እቲ ልዝብ ይቕጽል ምህላው ተፈሊጡሎ ሓደ ጉጅለ ልኡኽ ካብ 27 መጋቢት ከሳብ 7 ሚያዝያ 2023
مستن اب اديس ابا عودت فصيم نيرو عقن اتن ኢትዮጵያ ዝወሃብ ደገፍ ገና አይተወደአን ክልቲኦም ወገናት ኣብ ገምጋም ዘላቅነት ዕዳ ይዘራረቡ ምህላዎም ግን ሓደ ካብቶም መንጭታት ነታ ማዕከን ሓቢሩሎ ኢትዮጵያ ኣብ ዓመት 2021 ብሓባራዊ ኣሰራርሓ ጎጅለ 20 ዕዳ ዳግም ክመዓራረየላ ሓቲታ ነይራያ እቲ ናይ ጎጅለ 20 ተበግሶ ዝሓተተት ኣታዊ ዘለዎን ሃገራት ናይ መንግስቲ ዕዳን ዳግም ንምትዕራይ ዝተኣታተወ ኣሰራርሓ ነይሩ እንተኾነ ንክልተ ዓመታት ዓሰርተታት ኣሽሓት ሰባት ዝቀተለን ሚልዮናት ዘመዛበለን ደማዊ ኩናት ትግራይ ነትሕቶ ሓላሊኽዎ ከም ጸንሐ ይዝግለጽ ኣብ ክልል ኣምሓራ ኣባላት ፍሉይ ሓይሊ ዳግም ንምውዳብ ይስራሕ ከም ዘሎ ናይ ትክልል መንግስቲ ኣፍሊጡ ወሃብ ቃል መንግስቲ ትክልል ግዛቸው ሙሉነ ኣባላት ፍሉይ ሓይሊ ኣብ ውሽጢ ሰራዊት ምክልኻል ፌደራል ፖሊስን ናይ ትክልል ፖሊስን ንምውዳብ ስራሕ ተጀሚሩ ኣሎ ኢሉ መንግስቲ እቶም ኣባላት ፍሉይ ሓይሊ ናብ ዝተፈላለዩ ናይ ጸጥታ መሓወር ንምውዳብ ምውሳኑ ኣብ ኩሉ ከባቢ ክልል ኣምሓራ ዝለዓለ ተቃውሞ ገጢምዎ እኳ እንተነበረ ካብ ብቅድሚ ትማሊ ጀሚሩ ግና እቲ ክልል ናብ ሰላማዊ እንቅስቃሴ ይምለስ ምህላው ተገሊጹሎ بريزيدنت الصومال حسن شيخ محمود اب ኢትዮጵያ ናይ ክልተ መዓልታት ዑደት ንምግባር አዲስ አበባ አትዮ بريزيدنت الصومال حسن شيخ محمود አዲስ አበባ ብዛእተወሉ እዋን ብምክትል ፕሬዝደንት ሰልፍ ብልጽግና አደም ፈራህ ዝምራሕ ጉጅለ ስነ ስርዓት ምቕባል ዝተገብረሉ ኮይኑ ምስ ቀዳማይ ሚኒስትር አብይ አሕመድ ተራኺቡ ድማ ኣብ ክልተ ዝምድናታትን ንክልቲአን ሃገራት ኣብ ዘገድሱ ጉዳያትን ከም ዘተይ ተገሊጹ ብወገን ቤተ መንግስቲ ሶማል ወፂ ኣብ ዘሎ ሓበሬታ ድማ بريزيدنت الصومال حسن شيخ محمود ናብ ኢትዮጵያ ገይሩ ኣብ ዘሎ ምብጻሕ በጀካቴ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ዝገብሮ ርክብ መስታ ናብ ኢትዮጵያ መብጻሕ ተካይድ ዘላ ቀዳማይቲ ሚኒስትር ዓዲ ጣልያን ጆርጂያ ሜሎንውን ከዘራረብ ከም ዝኾነን ኣብ ክልተ ዝምድናታት ዘተኮረ ዘተካይድ ምዃኑን ተገሊጹ ሰሜን ኮሪያ ዛጌት ካብ ዝፈተነቶም ኩሎም ዓይነታት ባላስቲክ ሚሳይል ተራእዩ ዘይፈለጥ ዝሓየለ ሓድሽ ሚሳይል ከም ዝፈተነት ኣፍሊጣ መንግስታውያን ማዕከናት ዜናት ሃገር ነቲ ብሓሙስ ዝተኻየደ ፈተነ ሚሳይል ተኣምራታዊ ክብላየኒ ኢዶኖ እዚ ሚሳይል ንምውንጫፍ ብዙሕ ነዳዲ ዝጥቀም ምዃኑ ካብ ካልኦት ፍልይ ዝበለ ዝገብሮ እቲ ሚሳይል ካብቶም ፈሳሲ ነዳዲ ዝጥቀሙ ብዝቐልጠፈ ናይ ምትኳስ ዓቕሚ ስለ ዘለዎ ብጸረ ሚሳይላት ንምክልኻሎ ኣጸጋሚ ምዃኑ ይንገር ጎረቤት ሰሜን ኮሪያ ዝኾነ ደቡብ ኮሪያ ግን ነዚ ሓድሽ ዓይነት ባላስቲክ ሚሳይል ንምዕባልን ንምጥቃምን ነዊሕ ግዜ ከም ዝወስድ ያተገለጽ ድሕርኒ ዓመታት ፈተነ ሓፊስ ነዳዲ ዝጥቀሙ ናይ ሓጺር ርሕቀት ሚሳይላት ሰሜን ኮሪያ ንፈለማ እዋን ናይ ነዊሕ ርሕቀት ሚሳይላት ፈቲናላ ክኢላታት እቲ ፈተነ ሚሳይል ኣብ መደብ ህንጸት ኣጽዋር ሰሜን ኮሪያ ዓብ ስጉምትን ቅድሚት ይክብሉ ገሊጾም እቲ ሚሳይል ሃንደበትን በዘይ መጠንቀቕታን ንኣሜሪካ ክሃርም ዝኽእል እዩ ድማ ኢሎም ሚኒስትር ምክልኻል ደቡብ ኮሪያ ግን እቲ ቴክኖሎጂ ሚሳይል ሓድሽ ከም ዘይኮነን ኣብ መንጎ ኣህጉራት ዝካየድ ባላስቲክ ሚሳይል ሰሜን ኮሪያ ገና ኣብ ምድላው ዝርከብ ስራሕ ምዃኑን ገሊጻ ኣብቲ ፈተነ ምስጓሉ በዓልቲ ቤቱን ሓፍቱን ዝተሳተፈ መራሒ ሰሜን ኮሪያ ኪም ጆንግ ኡን እቲ ሓድሽ ፈተነ ሚሳይል ንጸላእቲ ኣብ ዓብ ፍርሕን ጭንቀትን ክእትዎም ኢሉ እዚ ፈተነ ሚሳይል ሃዋሶንግ 18 ኣብ ሰሜናዊ ጃፓን ምድንጋር ፈጢሩ ነበርቲ ካብ ገዝኦም ከይወጹ እዮም ተደሪኾም ኣብታ ኣብ ጃፓን እትርከብ ደሴት ሆካይዶ ኣብ ዝርከባ ኣብያተ ትምህርቲ ገለ ኣገልግሎት ባቡርን ስለ ዝተቋረጸ ትምህርቲ ደንጊ ጀሚሩ ሰበስልጣን ጃፓን ደቡብ ኮሪያን ኣሜሪካን ድማ ነቲ ፈተነ ኮኒኖም ኣለዉ መራሒ ሰሜን ኮሪያ ንሰራዊቱ ጸላእቲ ተሃገር ካብ መጥቃዕ ንምክልኻል ኣብ ዝዓለመ ወተሃደራዊ ስርሒታት ከድህቡ ድሕሪ ምእዛዙ ድሕሪ ሒደት መዓልታት እዩ እቲ ሃገር ከምዚ ዓይነት ፈተነ ሚሳይል ኣካይዳ ዘላ ኣብ ዝሓለፈ ዓመታት ሰሜን ኮሪያ ኒውክሌራዊ ኣጽዋራታ ንምዕባይን ኣዝዩ ዝተራቐቐ ኣጽዋር ንምህናጽን ክትሰርሕ ጸኒሓያ ብጀካዚ ጎረቤት ሃገር ደቡብ ኮሪያ ምስ ኣሜሪካ ወተሃደራዊ ልምምድ ምክያዳ ኣብቲ ዞባ ዘሎ ወጥሪ ከጋደል ብምባል ተቃውሞ ኣስሚዓ ነይራያ መራሒ ሰሜን ኮሪያ ኪም ዮንግ ኡን ስልጣን ካብ ዝሕዝ ኣብ ሰሙን መበል 11 ዓመት ኣብ ዝከረሉ ዘሎ እዋን ነቲ ግዜ ወተሃደራዊ ኩነታት እቲ ሃገር ንምርኣይ ከጥቀመሉ ከም ዝኽእል ይነገር ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም